ሰዓት 9 ምሸት ኣኺሉ ፈነወና ንፍልሞ ኣለና። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ሰሉስ 9 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ነጥብታት ፍልም። ጽዋእ ህያብ ናጽነት ናይ ዞባ ደቡብ ዑደታ ብምቕጻል ኣብ ሸሞንተ ንኡስ ዞባታት በጺሓ። ኣብ ንኡስ ዞባ ሞልቂ ሕማም ዓሶ ንምግታእ ክትግበሩ ኣብ ዘሎም መደባት ተዘትዩ። ኣብ ንኡስ ዞባ ዒላ በርዕድ ኣካዳሚያውን ባህላውን ቅነ ተምሃሮ ብኽብ ዝበለ ድምቀት ተኻይዱ። ኣብ ሩስያ ብምኽንያት መበል 78 ዓመት ዝኽሪ ዓወት ኣብ ልዕሊ ስርዓት ናዚ ጀርመን ወተሃደራዊ ምርኢት ተኻይዱ። ቻይና መንግስቲ ካናዳ ንዝወሰዶ ዲፕሎማሰኛታታ ናይ ምብራር ስጉምቲ ተመጣጣኒ መልሰ ግብሪ ሂቡሉ። ኣብ ደቡባውን ደቡባዊ ምብራቕ ኤስያን ጸፍዒ ሙቐት ተኸሲቱ ከም ዘሎ ተቓሊዑ። ጽዋእ ህያብ ናጽነት ናይ ዞባታት ሰሜናውን ደቡባውን ቀይሕ ባሕሪ ዑደታ ዛዚማ ዝሓለፈ ሰንበት ንዞባ ደቡብ ከም እተረከበት ዝፍለጥ እዩ። ኣብ ውሽጢ ሰለስተ መዓልታት ድማ ኣብ ሸሞንተ ንኡስ ዞባታት ዑደት ፈጺማ ኣላ። ወከልቲ ኤሪና ፊልሞን ትካቦን ዘርኣይ ብርሃንን ዝለኣኽዎ ትሕዝቶ ብመልክዕ ጸብጻብ ተዋሂዱ ኣሎ። ገረመስቀል ገረዝግሄር ከቕርበልና እዩ። ብ7 ጉንበት ኣብ ቆሓይቶ ኣብ ዝተኻየደ ስነ ስርዓት ካብ ዞባ ደቡባዊ ቀይሕ ባሕሪ ንዞባ ደቡብ ዝተረከበት ጽዋእ ህያብ ናጽነት ኣብ ከተማታትን ዓድታትን ንኡሳን ዞባታት ዓዲ ቀይሕን ሰንዓፈን ድሕሪ ዝተገብረላ ድሙቕ ኣቀባብላ ኣብ ሰርሓ ድሕሪ ምሕዳር ብ8 ጉንበት ኣብ ንኡሳን ዞባታት ጾሮና፣ ማይ ዓይንን ሰገነይትን በጺሓ። ኣብ ናይ ንኡስ ዞባ ሰንዓፈ ብህዝብን ሓይልታት ምክልኻልን ዝተዓጀበት ጽዋእ ህያብ ናጽነት ኣብ ታንኪ ተወጢሓ ናብቲ ኣብ እዋን ወራር ወያነ ጽኑዕ መከላኸሊ ዕርዲ ዝነበረ ግንባር ዛላምበሳ ድሕሪ ምጉዓዝያ ናብ ንኡሳን ዞባታት ጾሮና፣ ማይ ዓይንን ሰገነይትን ኣምሪሓ። ጽዋእ ህያብ ናጽነት ናብ ንኡስ ዞባ ጾሮና ኣብ ዝሰገረትሉ ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ንግዝያዊ ኣመሓዳሪ ንኡስ ዞባ ጾሮና ኣቶ ነጋሲ ተስፋ ጊዮርጊስ ድሕሪ ምርካቡ ኣብ ዘዝሓለፈቶ ዓዲ ድሙቕ ኣቀባብላ ተገይሩላ። ድሕሪ እዚ ብኣባላት ሓይልታት ምክልኻል ተሰንያ ኣብቲ ስርዓት ወያነ ኣብ መፋርቕ ወርሒ መጋቢት 1999 ንኤርትራ ንምውራር ብግንባር ጾሮና ዝኸፈቶን ብምዑታት ሓይልታት ምክልኻል ኤርትራ ዝተሓምሸሸን ከምኡ እውን ንዓለም ዘስካሕክሐ ህልቂት ሰራዊትን ኣጽዋርን ወያነ ዘጋጠመሉ እግሪ መኸል በጺሓ። ኣብቲ ኣጋጣሚ ነቲ ካብ 14 ክሳብ 16 መጋቢት ዝተኻየደ ውዕሎ እግሪ መኸል ዝተረኸ ኮሎኔል ተስፋጽዮን ጽገ ነቲ ኩነታትን ጅግንነት ዋርሳይን ይከኣሎን ኣብ ልዕሊ ወራሪ ወያነ ዝወረደ ዘሕፍር ስዕረትን ገሊጹ። ጽዋእ ህያብ ናጽነት ናይ ንኡስ ዞባ ጾሮና ጉዕዞ ኣዛዚማ ጎላጉል ሃዘሞ ሰንጢቓ ናብ ንኡሳን ዞባታት ማይ ዓይንን ሰገነይትን ኣብ ዘምርሐትሉ ኣመሓደርቲ ናይተን ንኡሳን ዞባታት ክቀባበሉላ እንከለዉ ህዝብን ኣባላት ሓይልታት ምክልኻልን ብሰልፊ ኣሰኒዮማ። ጽዋእ ህያብ ናጽነት ብ9 ጉንበት ንግሆ ካብ ከተማ ሰገነይቲ ተበጊሳ ናብ ንኡሳን ዞባታት ደቀምሓረ፣ ዱባርባን መንደፈራን እያ ኣምሪሓ። ኣብዚ ናይ ሳልሳይ መዓልቲ ዑደታ ድፋዓት ኣበልባ ብግንባር ደቀምሓረ ኣብ ዝበጽሐትሉ ድሙቕ ኣቀባብላ ክግበረላ እንከሎ ኣዛዚ እዚ ማእከላይ ግንባር ብሪጋደር ጀነራል ተኽለ ክፍላይ ካብ ታሪኻዊ ድፋዓት ግንባር ደቀምሓረ፣ ግንባር እግሪ መኸል፣ ግንባር ዓዲ በጊዖን ግንባር ዓሊተናን ዝተኣከበ ዕማኹ ሓመድ ዝሓዘት ከረጺት ኣብታ ዘዋሪት ጽዋእ ኣቐሚጡ። ብድሕሪ እዚ ጽዋእ ህያብ ናጽነት ብላዕለዎት ሓለፍቲ መንግስትን ግንባርን ከምኡ እውን ኣዘዝቲ ሰራዊትን ሓይልታት ምክልኻልን ጸጥታን ተዓጂባ ደቀምሓረ ምስ ኣተወት ህዝብን ተምሃሮን ምዕሩግ ኣቀባብላ ብምግባር ብተመሳሳሊ ማዕረግ ናብ ንኡስ ዞባ ድባርባ ኣፋንዮማ። ጽዋእ ህያብ ናጽነት ብመስመር ደቀምሓረ ትህረኣምኒ ናብ ንኡስ ዞባ ዱባሩባ ኣብ ዘምርሐትሉ፣ ህዝብን መንግስትን ኤርትራ ብእገዳታት ሃገራት ምዕራብን ተጻባእታቶምን ጅሆ ከይተታሕዙ ብውሽጣዊ ዓቕሚ ኣብ ዝሃነጽዎ ልዕሊ 30 ሚልዮን ሜትር ኩቦ ናይ ምውህላል ዓቕሚ ዘለዎ ዲጋ ምስላም ብጃልባ ድሕሪ ምጉዓዝ፣ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ንኣመሓዳሪ ንኡስ ዞባ ዱባሩባ ኣቶ ፍረወንጌል ተኽለሃይማኖት ኣረኪብዋ። ጽዋእ ህያብ ናጽነት ኣብ ዑደታ ብማእከልቲ ኣብ 600 ሄክታር ዝካየድ ዘሎ ልምዓታዊ ንጥፈታትን ምርባሕ ናይ ጸባ ከብቲ ሓልሓለን ድሙቕ ኣቀባብላ እናተገብረላ ከተማታት ድባርባን መንደፈራን በጺሓ። ጽዋእ ህያብ ናጽነት ካብ ንኡስ ዞባ ድባርባ ናብ ንኡስ ዞባ መንደፈራ ድሕሪ ምርካባ 225 ኪሎ ሜተር ዝሸፈነ ጉዕዞን ሸሞንተ ንኡሳን ዞባታትን ዛዚማ ኣብ መንደፈራ ሓዲራ። ናይ ራብዓይ መዓልቲ ጉዕዞ ጽዋእ ህያብ ናጽነት ናብ ንኡስ ዞባታት እምኒ ሓይሊ፣ ዓዲ ዃላን ማይ ምነን ክኸውን እዩ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ሞልቂ ብዝሓለፈ ሓሙሽተ ተኸታታሊ ዓመታት መልከፍቲ ሕማም ዓሶ እናወሰኸ ብምምጽኡ፣ ንምግትኡ ክትግበሩ ኣብ ዘሎም መደባት ተዘትዩ። ኣብቲ ኣጋር ሓኻይም፣ ኣመሓደርቲ ከባቢ፣ ኣባላት ኮሚቴ ጥዕና፣ ሓለፍቲ ኣብያተ ጽሕፈት ሚኒስትርታትን ሃገራውያን ማሕበራትን ዝተሳተፍዎ ዘተ፣ ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ህዝባዊ ጥዕና ኣቶ በሽር ሳልሕ፣ ምምሕዳራት ከባቢ ደንበ ጤረር፣ ሞልቂ፣ ኣፈንጠራን ደንበ ክሳድን ልዑል መልከፍቲ ዓሶ ዝተራእየለን ምዃነን ብምጥቃስ፣ እቲ ምኽንያት ጎስጓስ ኣብ ደረጃ ዓድታት ከምቲ ዝድለ ብዘይምቕጻሉ፣ ምድፋን መራብሒ ጣንጡን ኣጠቓቕማ ናምስያን ከኣ ብምድኻሙ ከም ዝኾነ ገሊጹ። ሓላፊ ጎስጓስን ሓበሬታን ኣቶ ስልጣን ሓጎስ ብወገኑ፣ ዝረአ ሸለልትነት ሳዕቤኑ ቀሊል ከም ዘይኮነ ብምጥቃስ፣ ግቡእ ተጠቃምነት ናምስያ ክዝውተር፣ ምልክታት ዓሶ ዝስምዖም ድማ ተቐላጢፎም ናብ ትካል ጥዕና ክኸዱ ተላብዩ። ኣመሓዳሪ ንኡስ ዞባ ሞልቂ ኣቶ ዘርኣይ በርሀን ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ መብራህቱ የማነን ብግዲኦም፣ መልከፍቲ ሕማም ዓሶ ንምቁጽጻር ምምሕዳራት ከባቢ ሰሙናዊ ወፈራታት ጽሬት ኣከባቢ ከካይዳ፣ ንቕሓት ሕብረተሰብ ዘዕቢ ጎስጓስ ድማ ብዝለዓለ ክድፍኣሉ ኣዘኻኺሮም። ጸሓፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራ ድማ፣ ሕብረተሰብ ደረጃ ኣፍልጥኡ ኣብ ምቁጽጻር ሕማም ዓሶ ክብ ብምባል፣ ኣብ ኩሉ ሜላታት ምክልኻል እቲ ሕማም ብንቕሓት ክዋሳእ፣ ከምኡውን ኣጋር ሓኻይም ኣብ ከባቢኦም ዘድሊ ምክትታል ክገብሩ ኣተሓሳሲቦም። ተሳተፍቲ መወዳእታ፣ ሰብ ሞያ ጥዕና ንዘካየድዎ ጻዕሪ ብምምጓስ፣ ኣመሓደርቲ ከባብን ኣካየድቲ ስራሕን መሪሕ ተራ ክጻወቱ ተላብዮም። ኣብ ንኡስ ዞባ ዒላ በርዕድ ልዕሊ 500 ተምሃሮ ዝተሳተፍዎ ባህላዊ፣ ጥዕናውን ስፖርታውን ንጥፈታት ዝሓቖፈ ቅነ ተምሃሮ ካብ 5 ክሳብ 7 ግንቦት ብውዕዉዕ መንፈስ ተኻይዱ። እዚ ንኹላተን ኣብያተ ትምህርቲ ዘሳተፈ ቅነ ውድድራት ኩዕሶ እግሪ፣ መርበብ፣ ኣትሌቲክስ፣ ሓፈሻዊ ፍልጠትን መደረን ከምኡውን ባህላዊ መሰናድኦን ዘጠቓልል እዩ ነይሩ። ኣብ መዛዘሚ ስነ ስርዓት ቃል ዘስምዐ ሓላፊ ባህላዊ፣ ስፖርታውን ጥዕናውን መደባት ኣብቲ ንኡስ ዞባ መምህር ዮውሃንስ መብራህቶም፣ ናይ ሎሚ ዓመት ቅነ ተምሃሮ ካብቲ ዝሓለፈ ዝፈልዮ ኮማዊ ሰረት ምሓዙ ከም ዝኾነ ብምጥቃስ፣ ኩላተን ኣብያተ ትምህርቲ ብውጥን እናተመርሓ ኣብ ባይታ ዝዕቀን ውጽኢት ኣብ ምምዝጋብ ጽቡቕ ኣንፈት ሒዘን ምህላወን ኣብሪሆም። ስፖርታውን ባህላውን ውድድራት ኣብ ምርግጋጽ ብቕዓት ትምህርቲ ዘለዎ ጽልዋ ቀሊል ከም ዘይኮነ ጠቒሱ ድማ፣ ገና ዘይተመዝመዘ ዓቕሚ ተምሃሮ ስለ ዘሎ፣ ኣብያተ ትምህርቲ በርቲዐን ክሰርሓሉ ጸዊዑ። ኣመሓዳሪ ንኡስ ዞባ ዒላ በርዕድ ኣቶ መሓረና ተኽለኣብ ብወገኑ፣ ስፖርታውን ባህላውን ቅነ ተምሃሮ ኮማዊ ሰረት ምሓዙ ዓቢ ዓወት ከም ዝኾነ ብምጥቃስ፣ ንኹላቶም ወደብትን ኣካየድትን ኣካላት ኣመስጊኑ። ኣብ መወዳእታ፣ ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል፣ ኣብ ኩላተን ንኡስ ዞባታት ብዝተወደበ መልክዕ ዝካየድ ባህላዊ፣ ስፖርታውን ጥዕናውን ንጥፈታት ዓቕሚ ተምሃሮ ምፍታሽን ምልላይን ዝጻወቶ ተራ ብቐሊል ከም ዘይግመት ጠቒሱ፣ ዝበለጸ ተመክሮ ተረኺቡሉ ከም ዘሎ ኣረዲኡ። ኣብ መወዳእታ፣ ብመልክዕ ውድድር ኣብ ዝተኻየደ ንጥፈታት ብውልቅን ብጋንታን ንዝተዓወቱ ሽልማት ተዓዲሉ። ትካል ውጽኢት ሓጺንን ዕንጸይትን ሲሚንቶን ከረን ኣስታት ሸሞንተ ኣዋርሕ ብሞያ ጽርበት ዕንጸይትን ሓጺንን ዘሰልጠነቶም ሓሙሽተ ጽሙማን ዝርከብዎም 27 መንእሰያት ብ6 ግንቦት ተመሪቖም። ኣብቲ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳን ኣቦ ወንበር ሃማመተ ኣቶ ሳልሕ ኣሕመዲንን ዝተረኽብሉ ስነ ስርዓት፣ ጸሓፊ ህግደፍ ኣብቲ ዞባ ኣቶ ሃይለ ተወልደብርሃን፣ እቲ ስልጠና ኣካል ናይቲ ሞያውን ኣካዳሚያውን ዓቕሚ መንእሰያት ንምምዕባል ክግበር ዝጸንሐ ገዚፍ ወፍሪ ምዃኑ ጠቒሱ፣ ተመረቕቲ ቀሲሞሞን ዘለዉ ሞያ ብስራሕ ከዕብይዎን ንኻልኦት መንእሰያት ኣርኣያ ክኾኑን ተላብዮም። ሓላፊ ሃማመተ ዞባ ዓንሰባ ኣቶ ኣዛዚ በረኸት ኣብ ግዲኡ፣ እቲ ሞያዊ ስልጠና ውጽኢት ናይቲ ማሕበር ምስ መሻርኽቲ ብምትሕብባር መንእሰያት ርእሶም ክኽእሉ ንዘካይዶ ንጥፈታት ምዃኑ ብምጥቃስ፣ እቲ ስልጠና ክዕወት ልዕሊ 250,000 ናቕፋ ወጻኢ ከም እተገብረ ሓቢሮም። ሰልጠንቲ ዘርኣይዎ ድሌትን ጻዕርን ኣብ ስራሕ ብዝለዓለ ከንጸባርቕዎ ዘዘኻኸረ ኣካያዲ ስራሕ ናይታ ትካል ኣቶ ምስግና ገብሩ ድማ፣ ቀሲሞሞ ዘለዉ ሞያ ኣሐይሎም ኣሰር ናይቶም ኣብታ ትካል ሰልጢኖም ናይ ውልቆም ትካላት ክኸፍቱ ዝበቕዑ ኣብነታውያን መንእሰያት ክስዕቡ ኣዘኻኺሮም። ብምውሃድ ምምሕዳር ከተማ ከረንን ሃማመተን እትካየድ ትካል ውጽኢት ሓጺን፣ ዕንጸይትን ሲሚንቶን ከረን ካብ 1997 ጀሚራ ብርክት ዝበሉ መንእሰያት ከም ዘሰልጠነት ዝፍለጥ እዩ። ተምሃሮ ጎኒ ጎኒ ኣካዳሚያዊ ትምህርቶም ኣፍልጦም ኣብ ጽላት ቱሪዝም ብሓፈሻ፣ ኣብ ባህርያዊ ጸጋታትን ታሪኻውን ጥንታውን ቅርስታት ድማ ብፍላይ ክብ ንምባል ዝዓለመ ኣስተምህሮ ትማሊ 8 ግንቦት ኣብ ዓሰብ ተዋሂቡ። ወኪል ክፍሊ ቱሪዝም ዞባ ደቡብ ቀይሕ ባሕሪ መንእሰይ ዓብደላ ሕዛም ንተምሃሮ ካልኣይ ደረጃ ኣብ ዝሃቦ መግለጺ፣ እቲ ዞባ 49 ሚእታዊት ጎላጉል፣ 44 ሚእታዊት ጎቦታትን ኩርባታትን፣ 7 ሚእታዊት ድማ እሳተ ጎመራዊ መሬት ምዃኑ፣ ከምኡውን ልዑል፣ ይቕረታ፣ ከምኡውን ልዕሊ 60 ደሴታት ከም ዝውንን ብምጥቃስ፣ ንቱሪዝማዊ ሰሓብነት ኣዝዩ ምቹእ ከም ዝኾነ ሓቢሮም። ንሱ ስዒቡ፣ ረሓይታ፣ ስዱሕ ዔላ፣ በርዓሶለን ዓስኮማን ብጥንታዊ ቅርስታት ሃብታምን ታሪኻውን ከም ዝኾነ፣ ከምኡውን ብብዝሒ ኣዕዋፍ ባሕሪ፣ ዓይነታት ዓሳታትን ጎብየ ባሕርን ዝርከብሉ ምዃኑ፣ ኣብ ዕዲ ኣራዕታ፣ ጢዖን ምዕድሪን ድማ ጥንታዊ መሳጊድ ከም ዝርከብ ኣፍሊጡ። ኣብ መወዳእታ ተምሃሮ ኣፍልጦም ኣብ ጽላት ቱሪዝም ክብ ንምባል ሰፊሕ ኣስተምህሮ ተዋሂቡ። ኣብ መወዳእታ ሓጺር ሓበሬታ ጂሮ ዲ ኢጣልያ ኣሎና። ሎሚ ብዝተኻየደ ራብዓይ መድረኽ መበል 106 ጂሮ ዲ ኢጣልያ፣ ኣባል ክለብ ትሬክ ሴጋፍሬዶ ኤርትራዊ ማኑኤል ገብረዝጋብሄር ሻድሻይ ብምውጻእ ድሙቕ ዓወት ኣመዝጊቡ ኣሎ። ኣብዚ 175 ኪሎ ሜተር ዝሸፈነ መድረኽ፣ ኣማኑኤል ካብቲ ቀዳማይ ዝወጸ ብ1 ደቂቕን 7 ካልኢትን ድሒሩ እዩ ነዚ ዓወት እዚ በቒዑ። ጸብጻቡ ኣብ ናይ ጽባሕ ቀትሪ ፈነወ ዜናና ከነቕርቦ ኢና። ክቡራትን ክቡራንን ተዓዘብትና፣ ድሕሪ ዝሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ፕሬዚደንት ሩስያ ቭላድሚር ፑቲን፣ ሩስያ ልኡላውነታ ንምርግጋጽ ኣንጻር ሰፊሕ ምዕራባዊ ዓለም ኣብ ኲናት ተጸሚዳ ከም ዘላ ብምጥቃስ፣ ቀንዲ ተሓተትቲ ምውላዕ ኲናት ዩክሬን ኣሜሪካን መሻርኽታን እየ ክብል ከሲሱ። ፕሬዚደንት ፑቲን ነዚ ዝገለጸ ሎሚ 9 ግንቦት ኣብ ዝተኻየደ ጽምብል መበል 78 ዓመት ዝኽሪ ዓወት ሶቭየት ሕብረት ኣብ ልዕሊ ስርዓት ናዚ ጀርመን ኣብ ዘስምዖ መደረ እዩ። ምዕራባውያን ናይ ምግባትን ዕብለላን ስርዓት ንምትካል ጻዕርታት የካይዳ ከም ዘለዋ ዝወቐሰ ፕሬዚደንት ፑቲን፣ ዝወስዶ ዘለዋ ስጉምቲ መራሕተን ሳዕቤናት ስርዓት ናዚ ከም ዝረስዑ ዝምስክር ምዃኑ ሓቢሮም። ኣብቲ ወተሃደራዊ ምርኢት ዝማዕረገ ዓመታዊ ጽምብል፣ ልዕሊ 8,000 ወተሃደራት፣ ልዕሊ 100 ዘመናዊ ኣጽዋር ዝርከቦ ምርኢት ኣሃዱታት ከቢድ ብረትን ካልእ ዘመናዊ ኣጽዋርን ከም እተሳተፈ ኸኣ ማዕከናት ዜና ኣቃሊሐን። መንግስቲ ቻይና ሓንቲ ዲፕሎማሰኛ ካናዳ ኣብ ዝሓጸረ እዋን ካብ ሃገሩ ክትወጽእ ኣዚዙ። እታ መንግስቲ ቻይና ዘባረራ ካናዳዊት ዲፕሎማሰኛ ኣብ ከተማ ሻንጋይ ኣብ ዝርከብ ዲፕሎማስያዊ ማእከል እትነጥፍ ዝነበረት ምዃና ኸኣ ተሓቢሩ ኣሎ። ኣፈኛ ሚኒስትሪ ጉዳያት ወጻኢ ቻይና ሎሚ 9 ግንቦት ኣብ ዝሃቦ ጋዜጣዊ መግለጺ፣ መንግስቲ ካናዳ ኣብ ከተማ ቶሮንቶ ኣብ ልዕሊ ዝመደበሩ ዲፕሎማሰኛ ሃገሩ ንምብራር ንዝወሰዶ ስጉምቲ ብትሪ ኮኒንዎ። ከም መልሰ ግብሪ ናይቲ መንግስቲ ካናዳ ዝወሰዶ ስጉምቲ፣ ቻይና ነታ ካናዳዊት ዲፕሎማሰኛ ክሳብ 13 ግንቦት ጠቕሊላ ክትወጽእ ከም ዝኣዘዘ ድማ ኣፈኛ ሚኒስትሪ ጉዳያት ወጻኢ ቻይና ኣነጺሩ ኣሎ። መንግስቲ ቻይና ተወሳኺ ስጉምቲ ክወስድ ከም ዝኽእል እውን ኣሚቱ። ቻይና ሃገራት ምዕራብ ኣብ ልዕሊ ኩባንያታታን ዜጋታታን ንዘጽንዖ እገዳታት ብምኹናን ተመጣጣኒ ዝበለቶ መልሰ ግብሪ ክትህበሉ ምጽንሓ ዝፍለጥ እዩ። ኣብ ሓያሎ ሃገራት ደቡባውን ደቡባዊ ምብራቕ ኤስያን ኣብ ዕለታዊ መነባብሮ ዜጋታት ምስንኻል ዝፈጠረ ጸፍዒ ሙቐት ተኸሲቱ ከም ዘሎ ተቓሊሑ። ብቕድሚ ትማሊ 7 ግንቦት ኣብ ሰፊሕ ከባቢታት ታይላንድ ካብ 40 ክሳብ 44 ዲግሪ ሴንቲግሬድ ሙቐት ከም እተመዝገበ ዝጠቐሱ ጸብጻባት ሜትሮሎጂ፣ ኣብ ከተማ ባንኮክ ዝተመዝገበ 41 ዲግሪ ሴንቲግሬድ ድሕሪ 1983 ዓመተ ምህረት እቲ ዝለዓለ ምዃኑ ኣነጺሮም። ኣብ ከተማ ዳካ ባንግላዴሽ እውን ድሕሪ 1960ታት እቲ ዝለዓለ መጠን ሙቐት ከም እተመዝገበ ተገሊጹ። ብተመሳሳሊ ኣብ ቪየትናም ብ6 ግንቦት መጠን ሙቐት 44.1 ዲግሪ ሴንቲግሬድ ምብጽሑ፣ እዚ ኸኣ ኣብታ ሃገር ኣቐዲሙ ካብ ዝተመዝገበ እቲ ዝለዓለ ከም ዝኾነ ተሓቢሩ። እቲ ልዑል ሙቐት ዝዓብለሎ ኩነታት ኣየር ንዕለታዊ ንጥፈታት ነበርቲ ብኣሉታ ጸልይዎ ከም ዘሎ ዝጠቕሱ ጸብጻባት፣ ሳዕቤናት ናይቲ ሕማቕ ኩነታት ኣየር ንምክልኻል መንግስታት ስጉምትታት ይወስዳ ከም ዘለዋ የረድኡ። ኣብ መንጎ እስራኤልን ዕጡቓት ምንቅስቓሳት ፍልስጤምን ሓድሽ ኲናት ክውላዕ ልዑል ተኽእሎ ከም ዘሎ ተገሊጹ። እዚ ዝተሓበረ እስራኤል ናብ ሎሚ 9 ግንቦት ኣብ ዘውግሐ ለይቲ ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታት ፍልስጤም ምንቅስቓሳዊ ጅሃድ ብዘካየደቶ ደብዳብ ብውሕዱ 12 ሰባት ድሕሪ ምቕታሎም እዩ። በቲ ልዕሊ 40 ነፈርቲ ዝተዋፈራሉ ደብዳብ 20 ካልኦት ከም ዝቖሰሉ ዝሓበሩ ጸብጻባት፣ እቲ ፍጻሜ እስራኤል ኣብዚ ዓመት እዚ ኣብ ልዕሊ ዒላማታት ናይቲ ምንቅስቓስ ካብ ዘካየደቶ መጥቃዕቲ እቲ ዝዓበየ ሰብኣዊ ክሳራ ዘውረደ ምዃኑ ከኣ የረድኡ። ሰለስተ ካብ ላዕለዎት ኣዘዝቱ በቲ መጥቃዕቲ ከም እተቐትሉ ዝገለጸ ምንቅስቓስ ጅሃድ፣ ሕነ ናይ ምፍዳይ ስጉምቲ ከም ዝወስድ ኣጠንቂቑ ኣሎ። በዚ ኸኣ ጸጥታውን ወተሃደራውን ቅልውላው ወሽመጥ ቃዛ ዝኸፍአ ኣንፈት ክሕዝ ከም ዝኽእል ብኣግኡ ይእመት። እስራኤል ኣብ ልዕሊ ዒላማታት ፍልስጤም፣ ሶርያን ሊባኖስን እተካይዶ ዘላ ተደጋጋሚ መጥቃዕትታት ንጸጥታ ዞባ ማእከላይ ምብራቕ ኣብ ሓደጋ የእትዎ ከም ዘሎ እዮም ናይ ቀረባ ተዓዘብቲ ዝጠቕሱ። ጎረባብቲ ሃገራት ፓኪስታንን ኣፍጋኒስታንን ንግዳውን ጸጥታውን ዝምድነአን ከደንፍዓ ተሰማሚዐን። ሚኒስተራት ጉዳያት ወጻኢ ክልቲኣተን ሃገራት ትማሊ 8 ግንቦት ኣብ ከተማ ኢስላማባድ ፓኪስታን ኣብ ዘካየድዎ ርክብ፣ ሃገራቶም ሽበራዊ ተርእዮ ንምግታእ ዶባዊ ጸጥታ ከሐይላ ምዃነን ሓቢሮም። ነቲ ስምምዕ ንምትግባር ተወሳኺ ናይ ላዕለዎት ሰብ መዚ ርክባት ክካየድ ምዃኑ ድማ እቶም ሚኒስተራት ገሊጾም ኣለዉ። ብዘይካዚ ፓኪስታንን ኣፍጋኒስታንን ቁጠባውን ንግዳውን ዝምድነአን ንምምዕባል ክተሓጋገዛ ምዃነን ኣብቲ ርክብ ኣፍሊጠን። ኣብ ዝሓለፈ ዓመታት ዝምድና ክልቲኣተን ሃገራት ከምቲ ዝድለ ክስጉም ከም ዘይጸንሐ ዝጠቕሱ ጸብጻባት፣ እዚ ተበጺሑ ዘሎ ስምምዕ እዚ ነቲ ዘይምቅዳው ከህድኦ ከም ዝኽእል ይእመት። ክልቲኣተን ጎረባብቲ ሃገራት ዝሓለፈ ቀረባ መዓልታት ምስ ቻይና ኣብ ጸጥታዊ፣ ንግዳውን ቁጠባውን መዳያት ዘተኮረ ስምምዓት ከም ተፈራርማ ዝዝከር እዩ። ፓኪስታንን ኣፍጋኒስታንን ኣብ ዶባተን ብዝካየድ ተደጋጋሚ ሽበራዊ መጥቃዕትታት ሕድሕደን ክወቓቐሳ ምጽንሐን ይግለጽ። ኣሜሪካ ኣብ ኣፍጋኒስታን ዘካየደቶ ን20 ዓመታት ዝቐጸለ ወተሃደራዊ ወፍሪ ሽበራውያን ክጫጭሑ ባይታ ስለ ዝፈጠረ፣ ጸጥታ ናይቲ ከባቢ ኣብ ሓደጋ ከም ዝወደቐ እዩ ዝሕበር። መንግስቲ ካናዳ ኣብ ምዕራባዊ ሸነኽ ሃገሩ ተኸሲቱ ንዘሎ ሓደጋ ባርዕ መሮር ንምቁጽጻር ኣህጉራዊ ደገፍ ሓቲቱ። እቲ መንግስቲ ነዚ ጠለብ ዘቕረበ፣ እቲ ኣብ ሰፊሕ ከባቢታት ተኸሲቱ ዘሎ ባርዕ ካብ ቁጽጽር ወጻኢ እናኾነ ይኸይድ ከም ዘሎ ብምሕባር እዩ። ነቲ ባርዕ ንምቁጽጻር ክካየድ ዝቐነየ ስርሒታት ዝጥቀስ ውጽኢት ከም ዘይተረኽቦ ዝጠቕሱ ጸብጻባት፣ ዛጊት ልዕሊ 120,000 ሄክታር ጫካታት ከም እተሃሞኸ ኣረዲኦም። ኣብቲ ባርዕ ተኸሲቱ ዘሎ ከባቢታት ህጹጽ ናይ እዋን ሓደጋ ድንጋገ ዝኣወጀ መንግስቲ ካናዳ፣ ነበርቲ ናብ ውሑስ ቦታታት ክጉዕዙ ኣዚዙ ኣሎ። እቲ ባርዕ ኣብ ካናዳ ኣብ 2021 ዓመተ ምህረት ድሕሪ ዝተኸስተ ህይወት 500 ሰባት ዝቐዘፈ ተመሳሳሊ ሓደጋ ዝኸፍአ ምዃኑ ኸኣ ጸብጻባት የረድኡ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታት ክደግመልኩም። ሸሞንተ ንኡስ ዞባታት በጺሓ። ኣብ ንኡስ ዞባ ሞልቂ ሕማም ዓሶ ንምግታእ ክትግበሩ ብዘለዎም መደባት ተዘትዩ። ኣብ ንኡስ ዞባ ዒላ በርዕድ ኣካዳሚያውን ባህላውን ቅነ ተምሃሮ ብኽብ ዝበለ ድምቀት ተኻይዱ። ኣብ ሩስያ ብምኽንያት መበል 78 ዓመት ዝኽሪ ዓወት ኣብ ልዕሊ ስርዓት ናዚ ጀርመን ወተሃደራዊ ምርኢት ተኻይዱ። ቻይና መንግስቲ ካናዳ ንዝወሰዶ ዲፕሎማሰኛታ ናይ ምብራር ስጉምቲ ተመጣጣኒ መልሰ ግብሪ ሂቡ ኣሎ። ኣብ ደቡባውን ደቡባዊ ምብራቕ ኤስያን ጸፍዒ ሙቐት ተኸሲቱ ከም ዘሎ ተቓሊሑ። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ሰሉስ 9 ግንቦት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ሩቕ ምሸት።